ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ፋርስን ፈረቓን ኮይኑ ንሎሚ ሰሉስ 12 ጉንበት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ክሳብ ፍጻሜ መሰናዶና ሰናይ ምክትታል ክኾነልኩም እናተመነኹ ብቐንዲ ነጥብታት ፍልም። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ሓንቲ ካብቶም ኣብ ሆስፒታል ተዓቒቦም ዘድሊ ክንክን ክግበረሎም ዝጸንሑ ሕሙማት ኮሮና ቫይረስ ኣብ ሃገራዊ ላቦራቶሪ ጥዕና ብዝተገብረላ መርመራ ካብቲ ሕማም ነጻ ኮይና ስለ ዝተረኽበት ትማሊ 11 ጉንበት ናብ ቤታ ተፋንያ ኣላ። ምስቶም ኣቐዲሞም ብተመሳሳሊ ኣገባብ ዝተፋነዉ 37 ካብቲ ሕማም ሓውዮም ዝተፋነዉ ዜጋታት ብጠቕላላ 38 በጺሖም ኣለዉ። ኣብ ኤርትራ ክሳብ ሕጂ ብኮሮና ቫይረስ ናይ ዝተለኽፉ ዜጋታት ቁጽሪ 39 እዩ። ኣብ ዝሓለፈ ሰሙን እውን ከም እተገልጸ ዛጊት ተመዝጊቡ ዘሎ ኣፈናዊ እወታዊ ውጽኢት መርኣያ ናይቶም ብመንግስቲ ዝተወስዱ ሕክምናውን ካልኦት ኣገደስቲ ለበዳ ናይ ምክልኻል ስጉምትታትን መምርሒታትን እዩ። እዚ ግን ፍጹም ከዛንየና ኣይግባእን። እቲ ሓደጋ ጌና ስለ ዘይተቐንጠጠ። ስለዚ ዝርግሐ ኮሮና ቫይረስ ብምልኣት ንምፍላጥ ብደረጃ ሃገር ዝሰላሰል ኣብ ምብጋስ ዘሎ ዕማም ተፈጺሙ ንኩነታት እቲ ለብዒ ዘነጽር ምሉእ ስእሊ ክሳብ ዝርከብ ዜጋታት ብመንግስቲ ንዝወጹን ኣብ ትግባረ ዘለውን ኩሎም መምርሒታት ብጥብቂ ከተግብሩ ደጊምና ነተሓሳስብ። ሚኒስትሪ ጥዕና 11 ጉንበት 2020። ኣብ ሕቡራት መንግስታት ኣሜሪካ ዝነብሩን ኣብ ዝተፈላለያ ከተማታት ኤርትራ ኣባይቲ ዘለዎምን ዜጋታት ንወገናቶም ናይ ክራይ ገዛ ሕድገት ገይሮም። ንዝተዋሃደ ጸብጻብ ዮናስ ኣብርሃም ከቕርቦ እዩ። ካብ ኤምባሲ ኤርትራ ብመሰረት ዝበጽሐና ሓበሬታ ኣብ ዋሽንግተን ዲሲ፣ ሳንታ ሮዛ፣ ኦሃዮ፣ ኮሎምበስ፣ ሲያትል፣ ቦስተን፣ ኒውዮርክ፣ ሳን ሊዮናርዶ፣ ደንቨርን ቺካጎን ዝነብሩ ሃገራውያን ኣብ ከተማታት ኣስመራ፣ ከረንን ድባርዋን ኣብ ዝርከብ ኣባይቶም ተኻርየን ንዝነብራ ስድራ ቤታት ካብ ሓደ ወርሒ ክሳብ ለበዳ ኮሮና ቫይረስ ካብ ኤርትራ ዝጠፍእ ካብ ክፍሊት ክራይ ናጻ ገይሮመን ኣለዉ። ንሳቶም ድማ ካብ ዋሽንግተን ዲሲ ኣቶ ጀማል ኣልጠይብ ኣብ ከተማ ከረን ኣብ ዝርከብ ገዛውቱ ንዝነብሩ ንሰለስተ ኣዋርሕ፣ ስድራ ቤት ኣቶ ጋይም ወልዳይ ኣብ ከተማ ኣስመራ ኣብ ማይ ተመናይን ዓዲ ጓዕዳድን ኣብ ዝርከብ ኣባይታ ንዝነብራ ስድራ ቤታት ንኽልተ ኣዋርሕ፣ ካብ ሳንታ ሮዛ ስድራ ቤት ኣቶ ገብረ መድህን ተስፋ ማርያም ኣብ ማይ ተመናይ ኣብ ዝርከብ ገዝኣ ንዝነብሩ ክሳብቲ ለበዳ ምሉእ ብምሉእ ዝጠፍእ፣ ስድራ ቤት ኣቶ የማነ ኣስገዶም ኣብ ሰምበል ብእንዳ ቦንድ ኣብ ዝፍለጥ ከባቢ ኣብ ዝርከብ ገዝኣ ንዝነብሩ ንኽልተ ኣዋርሕ፣ ስድራ ቤት ኣቶ ተኽላይ ሰመረ ኣብ ዓዲ ኣበይቶ ኣብ ዝርከብ ኣባይታ ንዝነብሩ ተኻረይቲ ንሰለስተ ኣዋርሕ፣ ስድራ ቤት ኣቶ ተስፋ ማርያም ሰጊድ ኣብ ሰምበል ኣብ ዝርከብ ኣባይታ ንዝነብሩ ክሳብ ለበዳ ኮቪድ 19 ዘብቅዕ፣ ስድራ ቤት ኣቶ ገብረ ኢየሱስ ተስፋ ማርያም ድማ ኣብ ኣርባዕተ ኣስመራ ኣብ ዝርከብ ገዝኣ ንዝነብሩ ንሰለስተ ኣዋርሕ ካብ ክፍሊት ናጻ ገይሮሞም። ብተመሳሳሊ ነባሪት ኦሃዮ ስድራ ቤት ቀሺ ማህደረ ንሸሞንተ ተኻረይቲ ናይ ሰለስተ ኣዋርሕ፣ ነበርቲ ኮሎምበስ ድማ ስድራ ቤት ኣቶ ክብረኣብ ጋይም ኣብ ከረን ኣብ ዝርከብ ገዝኣ ንዝነብሩ ኣርባዕተ ተኻረይቲ ንኣርባዕተ ኣዋርሕ፣ ስድራ ቤት ኣቶ ኣብርሃም ስብሃቱ ኣብ ቤት መኸ ኣብ ዝርከብ ገዝኦም ንዝነብሩ ክልተ ተኻረይቲ፣ ከምኡውን ኣብ ዓዲ ሰጉዶ ኣብ ዝርከብ ገዝኣ ንዝነብሩ ሰለስተ ተኻረይቲ ክሳብ ለበዳ ኮቪድ 19 ዝጠፍእ ሕድገት ክራይ ገይሮምሎም። ኣብ ሲያትል ዝቕመጡ እውን ኤልሳ ቀሺ ገብረ ጊዮርጊስ ኣብ ኣርባዕተ ኣስመራ ኣብ ዝርከብ ኣባይታ ንዝነብሩ ሸውዓተ ተኻረይቲ ንኽልተ ኣዋርሕ፣ ስድራ ቤት ብርሃነ ሓጎስ ኣብ ኣስመራ ኣብ ዝርከብ ቤታ ንዝቕመጡ ክሳብ ለበዳ ኮቪድ 19 ዘብቅዕ፣ ኣቶ ተስፋ ጊዮርጊስ ክፍለ ማርያም ኣብ ድባርዋ ኣብ ዝርከብ ገዝኡ ንዝነብራ ክልተ ስድራ ቤታት ንሰለስተ ኣዋርሕ፣ ስድራ ቤት ኣቶ ተስፋ ሚካኤል ተወልደ መድህን ድማ ኣብ ኣስመራ ከባቢ ላጌቶ ኣብ ዝርከብ ገዝኡ ንዝቕመጡ ክልተ ተኻረይቲ ክሳብ ለበዳ ኮቪድ 19 ዝበንን ብነጻ ክቕመጡ ወሲኖም። ብዘይካዚ ነበርቲ ቦስተን ወይዘሮ ኣልማዝ ተኽለ ኣብ ኣርባዕተ ኣስመራ ብዝርከብ ገዛውታ ንዝነብራ ሸውዓተ ስድራ ቤታት ንኽልተ ኣዋርሕ፣ ኣብ ማይ ተመናይ ኣብ ዝርከብ ገዛውታ ንዝነብራ ሸውዓተ ስድራ ቤታት ድማ ናይ ሓደ ወርሒ፣ ሳባ ምስጢር ሃይለ ኸኣ ኣብ ክልተ ከባቢታት ኣስመራ ኣብ ዝርከብ ገዛውታ ንዝነብራ ሽዱሽተ ስድራ ቤታት ንኽልተ ኣዋርሕ፣ ነባሪ ኒውዮርክ ባሻይ ጸጋይ ደሪዕ ኣብ ኣባሻውል ኣብ ዝርከብ ኣባይቱ ንዝነብራ ሰለስተ ስድራ ቤታት ንሽዱሽተ ኣዋርሕ፣ ነባሪ ሳን ሊዮናርዶ ኣቶ ፍትዊ ተስፋሁነይ ኣብ ቤት ጊዮርጊስ ኣብ ዝርከብ ቤቱ ንዝነብሩ ናይ ክልተ ኣዋርሕ፣ ነባሪት ደንቨር ስድራ ቤት ኣቶ ሰረቐ ሃብተ ሚካኤል ኣብ ዓዲ ሰጉዶ ኣብ ዝርከብ ኣባይታ ንዝነብራ ትሽዓተ ስድራ ቤታት ንኽልተ ኣዋርሕ፣ ነባሪት ቺካጎ ስድራ ቤት ኣቶ ሃብተ ሚካኤል ብርሃነ ኣብ ከተማ ከረን ኣብ ዝርከብ ገዛውታ ንዝነብራ 14 ስድራ ቤታት ንሰለስተ ኣዋርሕ፣ ኣብ ቺካጎ እትቕመጥ ስማ ክጥቀስ ዘይደለየ ዜጋ ድማ ኣብ ቁሸት ኣብ ዝርከብ ገዝኣ ንዝነብራ ሽዱሽተ ስድራ ቤታት ንኽልተ ኣዋርሕ ካብ ክፍሊት ነጻ ገይሮማ። ብተመሳሳሊ፣ ኤርትራውያን ተቐማጦ ሃገራት ስካንዲኔቭያ፣ ማለት ሽወደን፣ ኖርወይ፣ ዴንማርክን ፊንላንድን፣ ከምኡውን ኣብ ኢጣልያ፣ ኩዌትን ጅቡትን ዝነብሩ ዜጋታት በብውዳቤታቶም ኣብ መኸተ ኮቪድ-19 ዝውዕል ወፈያታት ገይሮም ኣለዉ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ተስፋልደት መብራህቱ ከቕርቦ እዩ። ኤርትራውያን ነበርቲ ሃገራት ስካንዲኔቭያ ንመኸተ ለበዳ ሕማም ኮሮና ቫይረስ ዝጀመርዎ ወፈያታት ብምቕጻል፣ ኣብ ርእሲ እቲ ኣቐዲሞም ዘዋጽእዎ ልዕሊ 6 ሚልዮን ክሮነር፣ ኣብ ዝሓለፈ ሰሙን ልዕሊ 300,000 ክሮነር ከም ዝወፈዩ ካብ ኤምባሲ ኤርትራ ዝበጽሓና ሓበሬታ የረድእ። በዚ መሰረት፣ ውዳቤ መንእሰያት ህግደፍ ኣብ ሽወደን 65,000፣ ጉጅለ ህግደፍ ዮንሾፒንግ 15,000፣ ማሕበረኮም ከተማ ኡሩብሩ 25,000፣ ኣዴታት ቤተ ክርስቲያን ሙሉእ ወንጌል ስቶክሆልም 12,000፣ ማሕበረኮም ከተማ ሃርኖሳንድ 11,000፣ ማሕበረኮም ከተማ ቦሮስ 10,000፣ ማሕበረኮም ከተማ ሞታላ 14,600፣ ማሕበር ስኒት ቁጽሪ 1 ሱንዲ ቢቦሪ 10,000፣ ማሕበረኮምን ማሕበር 20 ሰነን ከተማ ዩንሾፒንግ 8,430፣ ማሕበረኮም ሉልዮ 2,000፣ ኣቦረ ትካል ጽሬትን ምእላይ ኣረጋውያንን 12,000፣ ማሕበር ኣሕዋት ኤርትራውያን ነበርቲ ዶብ ስቶክሆልም 10,000፣ ጉጅለ ዩቶቦሪ ኣንጻር ኮሮና ቫይረስ 15,000፣ ማሕበረኮም የራፌላ ኦፕላንድስቡሩ 20,000፣ ማሕበረኮም ኡነቢ 5,000፣ ሃገራዊ ሽማግለ ዴንማርክ ድማ 10,000 ክሮነር ኣበርኪቶም ኣለዉ። ብዘይካዚ ኣብ ባሩም ኖርወይ ዝነብሩ ካብ 2 ዓመት ክሳብ 21 ዓመት ዝዕድሚኦም 65 ኤርትራውያን ቆልዑን መንእሰያትን 22,500 ክሮነር ንተመሳሳሊ ዕላማ ከም ዝወፈዩ እቲ ዝበጽሓና ሓበሬታ ኣፍሊጡ። ብተመሳሳሊ ኣብ ኢጣልያ ዝነብሩ ኤርትራውያን ኣብ ርእሲ እቲ ኣቐዲሞም ዘበርከትዎ 265,000 ኤሮ ኣብ ዝሓለፈ ቅንያት ተወሳኺ 70,000 ኤሮ ኣዋጺኦም። እቲ ገንዘብ ጉጅለታት ህግደፍ ኣብ ብሬሻ፣ ሚላኖን ሮማን ብድምር 13,000 ኤሮ፣ ጨናፍር ሃማድኤ ኣብ ቦሎኛ፣ ብሬሻ፣ ካታንያ፣ ፊረንሰ፣ ጀኖቫ፣ ሚላኖ፣ ናፖሊ፣ ፓርማ፣ ፒዛ፣ ፒስቶያን ሮማን ብጠቕላላ 8,411 ኤሮ፣ መንእሰያት ህግደፍ ኣብ ሚላኖ፣ ቦሎኛን ሮማን ብድምር 6,600 ኤሮ፣ ማሕበረ ኮማት ፓርማ፣ ሮማ፣ ሚላኖ፣ ቬሮና፣ ቦሎኛን ጀኖቫን ብጠቕላላ 12,800 ኤሮ፣ ሃገራዊ ሽማግለታት ሚላኖን ሮማን 13,000 ኤሮ፣ ኮሚተ ሜድያ ኢጣልያ ድማ 2,000 ኤሮ ዘበርከትዎ ክኸውን እንከሎ፣ ነባሪ ከተማ ሚላኖ ኣቶ ጎይትኦም ዮሃንስ ኣብ ከተማ ባጽዕ ከባቢ ዕዳጋ ኣብ ዝርከብ ቤቱ ንዝተኻረየት ስድራ ቤት ክሳብ መጨረሻ ወርሒ መስከረም 2020 ካብ ክራይ ነጻ ገይርዋ ኣሎ። እዚ ከምዚ ኢሉ እንከሎ፣ ኣባላት ማሕበረ ኮም ኤርትራ ኣብ ኩዌትን ኣባላት ኤምባስን 1,462 ዲናር፣ ኣብ ጅቡቲ ዝነብሩ ዜጋታት ድማ 100,000 ፍራንክ ከም ዝወሰኹ ካብቲ ቦታ ዝበጽሓና ሓበሬታ ኣፍሊጡ። ብኻልእ ወገን፣ ኣቶ ረድኢ ኣርኣያ ዝተባህለ ነባሪ ሪያድ ስዑዲ ዓረብ፣ ኣብ ኣስመራ ገጀረት ንእሽቶ ኣብ ዝርከብ ገዝኡ ንዝተኻረያ ክልተ ስድራ ቤታት ነናይ ኣርባዕተ ወርሒ ክራይ ገዛ ሓዲጉለን ኣሎ። ኣብ ዞባ ሰሜናዊ ቀይሕ ባሕሪ ከም መቐጸልታ ናይቲ ህዝብን ኣባላት ሓይልታት ምክልኻልን ንዝተጸገሙ ወገናት ዘበርክትዎ ዘለዉ ሓገዛት፣ ኣባላት ማእከላይ እዚ ሓይሊ ባሕሪ ኤርትራ ካብ ወርሓዊ ደሞዞም ብዘዋጽዎ 46,466 ናቕፋ ዝተዓደገ ኣስታት 60 ኩንታል እኽሊ፣ ሽኮርን ዘይትን ኣብ ዓድታት ማርሳ ፋጥና፣ ጎራይ፣ ገለሊን ጋርሳን ንኡስ ዞባ ገልዓሎ ንዝርከቡ ጽጉማት ተዓዲሉ። ብዘይካዚ ወናኒ ዳህላክ ሆቴል ባጽዕ 20 ኩንታል እኽሊ ብተመሳሳሊ መንገዲ ከከፋፍል እንከሎ፣ ስድራ ቤት ነፍስሄር ወልደ ንጉስ ተስፋ ማርያም ድማ ኣብ ከተማ ባጽዕ ኣብ ዝርከብ መንበሪ ቤታ ንዝተኻረዩ ናይ ክልተ ወርሒ ክራይ ሓዲጋትሎም። ብኻልእ ወገን፣ ኣብ ናይሮቢ ኬንያ እትነብር ስድራ ቤት ኣቶ ሱልጣን ተስፋይ ኣብ ማእከል ከተማ ኣስመራ ኣብ ዝርከብ ገዛውታ ንዝነብሩ ተኻረይቲ ናይ ክልተ ወርሒ፣ ኣቶ እድሪስ እዛዝ እስሓቕ ድማ ኣብ ሰምበል ብእንዳ ቦንዳ ኣብ ዝፍለጥ ገዝኡ ንዝተኻረያ ሰለስተ ስድራ ቤታት ነናይ ክልተ ወርሒ ክፍሊት ክራይ ገዛ ሓዲጎምሎም ኣለዉ። ኣብ ከተማ ከረን መምህራንን ወለንታውያን መንእሰያትን ተማሃሮን ኣፍልጦን ንቕሓትን ሕብረተሰብ ኣብ ምብራኽን ዝወጹ መምርሒታት ኣብ ምትግባርን ምስ ምምሕዳር ተወሃሂዶም ዝምስገን ኣበርክቶ ይገብሩ ኣለዉ። ኤሪና ዝተወከሰቶም ኣካየድቲ ናይቲ ዕማም፣ ፈለማ ጠንቅን ሳዕቤናትን ለበዳ ኮሮና ቫይረስ ኣብ ሕብረተሰብ ንምስራጽ ኣብ ዝዓለመ ጎስጓሳት ተዋፊሮም ምንባሮም፣ ኣብዚ እዋን እዚ ድማ ትግባረ ዝወጹ መምርሒታት ንምርግጋጽ ኣብ ምምሕዳራት ከባብን ዞናትን፣ ከምኡውን ህዝቢ ብብዝሒ ኣብ ዝእከበሎም ቦታታት ከም ድኳናት ሕድሪ፣ መዐደሊ ጋዝ፣ ዕዳጋታት እኽልን ኣሕምልትን፣ ቅጥዕታት ማሕበራዊ ምፍንታት ከም ዝሕሎ ኣብ ምግባር ኣተኲሮም ከም ዘለዉ ገሊጾም። እቶም መምህራንን ወለንታውያን መንእሰያትን ኣብ ምምሕዳራት ከባቢ ዝጸንሐ ጻዕቂ ስራሕ ኣብ ምፍዃስ ይኹን ንቕሓት ህዝቢ ኣብ ምብራኽ ዓቢ ኣበርክቶ ይገብሩ ከም ዘለዉ ዝሓበረ ሓላፊ ምክትታል ምምሕዳራት ከባቢ ንኡስ ዞባ ከረን መምህር ተስፋዝጊ ዕቴል፣ ነበርቲ ክተሓባበርዎም ተማሕጺኑ። ኣብ ንኡስ ዞባ ኣቑርደት ጥንታዊ ኣግራብ ብሓፈሻ፣ ገረብ ዓርኮብኮባይ ድማ ብፍላይ ሓደጋ ብርሰት የንጸላልዎ ስለ ዘሎ፣ ናይ ምቁጽጻር ንጥፈታት ከሐይል መተሓሳሰቢ ቀሪቡ። ኣብ ገማግም ሩባ ባርካ ዓርኮብኮባይ ዝርከቦም ዓበይትን ጥንታውያንን ኣግራብ ከም ዝርከቡ፣ እንተኾነ ግን ንልምዓት ጀርዲንን ዘቤታዊ መዓላን ብልዑል መጠን ይበርሱ ከም ዘለዉ ዝሓበረ ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ በርሀ ሃብቶም፣ ኣልማዕቲ ጀራዲን መተካእታ ዘብርስዎ ኣግራብ ስለ ዘይተኽሉ፣ ብፍላይ ዓርኮብኮባይ ሓደጋ ምጽናት የንጸላልዎ ከም ዘሎ ኣረዲኡ። ገረብ ዓርኮብኮባይ ጉንዱ፣ ጨናፍሩን ፍሪኡን ንዘቤታዊ መዓላ ልዑል ኣገዳስነት ስለ ዘለዎ፣ ንብርሰት ዝተቓልዐ ምዃኑ፣ ምስፍሕፋሕ ገረብ ተምሪ ሙሳ እውን ሓድሽ ኣግራብ ንኸይበቁል ዕንቅፋት ኮይኑ ምህላዉ ዝጠቐሰ ኣቶ በርሀ፣ እቲ ኩነታት ዕቱብ ቆላሕታ ክግበረሉ ኣዘኻኺሩ። ድሕሪ እዛ ትስዕብ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ኣህጉር ኤውሮጳ ብለበዳ ኮሮና ቫይረስ ብኣሉታ ተጸልየን ዝርከባ ፈረንሳ፣ ኢጣልያ፣ ስጳኛን ጀርመንን ካብ ትማሊ 11 ጉንበት ኣትሒዘን እገዳታት ናይ ምፍዃስ ስጉምትታት እኳ እንተወሰዳ፣ መጠን ሓድሽ ለበዳን ሞትን ግን ብተዛማዲ ከም ዝዛየደ ተሓቢሩ። በዚ ዝሰግኡ መንግስታት ነቲ ለበዳ ንምቁጽጻር ዝወጸ መምርሒታት ብጥቡቕ ምስ ዘይትግበሩ፣ እቲ ተላዒሉ ዘሎ እገዳታት ዳግማይ ክጸንዕ ከም ዝኽእል የጠንቅቑ ኣለዉ። መንግስቲ ስዊዘርላንድ እውን ማሕበራዊ ምርሕሓቕ ብዘኽብር መንገዲ ኣገልግሎት ትምህርቲ ካብ ትማሊ 11 ጉንበት ክጅመር እኳ እንተወሰነ፣ ሓያሎ ወለዲ ግን ደቆም ናብ ኣብያተ ትምህርቲ ካብ ምስዳድ ተሓይቦም ከም ዘለዉ ዝጠቕሱ ጸብጻባት፣ እዚ ንዘሎ ስግኣት ዘርኢ ምዃኑ የገንዝቡ። ብለበዳ ኮሮና ቫይረስ ብኸቢድ ተጸልያ ኣብ እትርከብ ኣሜሪካ፣ ቁጽሪ በቲ ለበዳ ህይወቶም ዝሰኣኑ ናብ ኣስታት 81,000 ክብ ከም ዝበለ ተሓቢሩ። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 18,000 ሓድሽ መልከፍቲ ኮሮና ከም እተመዝገበ ዘነጽሩ ጸብጻባት፣ ብጠቕላላ ብኮሮና ናይ ዝተለኽፉ ቁጽሪ ልዕሊ 1.33 ሚልዮን በጺሑ ኣሎ። ኣብ ዝሓለፈ 24 ሰዓታት ልዕሊ 11,000 ሓድሽ መልከፍቲ ኣብ ዝተመዝገበላ ሩስያ፣ እቲ ኩነታት ኣዝዩ ኣሻቓሊ እናኾነ ይመጽእ ከም ዘሎ እኳ እንተተገልጸ፣ መንግስቲ ሩስያ ግን ተተግቢሩ ንዘሎ እገዳታት ናይ ምፍዃስ ስጉምትታት ካብ ሎሚ 12 ጉንበት ብዘገምታዊ ኣገባብ ክጅምር ምዃኑ ሓቢሩ ኣሎ። ድሕሪ ምፍዃስ እገዳታት ቁጽሪ ሓድሽ መልከፍቲ ዛይዱላ ኣብ ዘሎ ከተማ ውሃን ናይ ቻይና፣ ኣብ ልዕሊ መላእ ነበርታ መርመራ ንምክያድ ውጥን ከም ዘሎ መንግስቲ ቻይና ኣፍሊጡ። ብጠቕላላ ብደረጃ ዓለም ቁጽሪ መልከፍቲ ኮሮና ቫይረስ ልዕሊ 4.2 ሚልዮን፣ ቁጽሪ ዝሞቱ ድማ ልዕሊ 287,000 በጺሑ ኣሎ። ምስዚ ኣብ ዝተተሓሓዘ ዜና፣ ብሰንኪ ሕማም ኮሮና ቫይረስ ኣብ ኣሜሪካ ተኸሲቱ ዘሎ መጠን ሽቕለት ኣልቦነት ናብ 25 ሚእታዊት ክዓርግ ከም ዝኽእል ቤት ጽሕፈት ግምጃ ኣሜሪካ ኣሚቱ። ቁጠባዊ ሳዕቤናት ናይቲ ሕማም ብቐሊሉ ከም ዘይፍወስ ዝሓበረ ጸሓፊ ግምጃ ኣሜሪካ ስቲቨን ሙኑቺን፣ እቲ ኣብዚ እዋን እዚ ኣስታት 15 ሚእታዊት በጺሑ ዘሎ መጠን ሽቕለት ኣልቦነት ኣብ ቀረባ እዋን ብ10 ሚእታዊት ክብ ክብል ተኽእሎ ከም ዘሎ ገሊጹ። እዚ ክስተት እዚ ኣብ ኣሜሪካ ድሕሪ ካልኣይ ውግእ ዓለም ካብ ዝተረኣየ ተመሳሳሊ ጸገማት እቲ ዝኸፍአ ምዃኑ ጸብጻባት ይጠቕሱ። ኣሜሪካ ነቲ ሕማም ንምግታእ ስጉምትታት ክትወስድ ካብ ትጅምር ንደሓር ጥራይ ኣስታት 33 ሚልዮን ብዘይ ሽቕለት ከም ዝተረፉ ይግለጽ። ኣብ ኣሜሪካ ብሕማም ኮሮና ቫይረስ ናይ ዝሞቱ ሰባት ቁጽሪ ኣስታት 81 ሽሕ፣ ናይ ዝተለኽፉ ድማ ልዕሊ 1.33 ሚልዮን በጺሑ ከም ዘሎ ይፍለጥ። በዚ ድማ ኣሜሪካ ብመጠን ሞት ይኹን መልከፍቲ ዝበዝሐ ቁጽሪ ዝተመዝገበላ ሃገር ኮይና ኣላ። መንግስቲ ብራዚል ኣብ ጫካታት ኣማዞን እናዛየደ ንዝመጽእ ዘሎ ብርሰት ኣግራብን ሓደጋታት ባርዕን ንምግታእ ሎሚ 12 ጉንበት ብኣሽሓት ዝቑጸሩ ኣባላት ሰራዊት ከም ዘዋፈረ ኣፍሊጡ። መንግስቲ ብራዚል መሬት ሕርሻ ንምስፋሕን ካልእ ዘይሕጋዊ ንጥፈታት ንምክያድን ዝካየድ ናይ ምቅጻልን ምቑጥቋጥን ንጥፈታት ሓደገኛ ክብል ዝጠቐሶ ዕንወት ባህርያዊ ጸጋታት ብራዚል ኣስዒቡ ከም ዘሎ ብምጥቃስ፣ ነዚ ንምግታእን ባህርያዊ ጸጋታት ብራዚል ንምዕቃብን ነቲ ስጉምቲ ክወስድ ከም እተገደደ እዩ ሓቢሩ ዘሎ። እቲ ወተሃደራዊ ሓይሊ ብቐንዱ ኣብቲ ልዑል መጠን ብርሰት ኣግራብን ሓደጋታት ባርዕን ዝረኣየሉ ዘሎ ምስ ቦሊቭያ ዘዳውብ ዞባ ሮንዲንያ ከም ዝዋፈር ዝሓበረ ምክትል ፕረዚደንት ሃሚልቶን ማውሮ፣ ኣብቲ ከባቢ ምስ ዝርከቡ ኣኽበርቲ ጸጥታ ተሓባቢሩ ስርሑ ከሰላስል ምዃኑ ኣነጺሩ። ኩነታት ብርሰት ጫካታት ኣማዞን ኣብ ቀዳሞት ኣርባዕተ ኣዋርሕ ናይዚ ዓመት ምስ ተመሳሳሊ እዋን ናይ ዝሓለፈ ዓመት ክንጻጸር እንከሎ፣ ብልዕሊ 55 ሚእታዊት ዛይዱ ከም ዘሎ ብሳተላይት ተሰንዩ ዝተኻየደ መጽናዕትታት የነጽር። ብህይወታዊ ብዙሕነት ብቐዳምነት ካብ ዝጥቀስ ጫካታት ኣማዞን ኣብ ዝሓለፈ ዓመት ብዝተኸስተ ሓደጋ ባርዕ መሮር ዝወረደ ብርሰት ኣብ ዝሓለፈ 11 ዓመታት ካብ ዝወረደ እቲ ዝለዓለ ምንባሩ ይግለጽ። ኣብ ልምምድ ከም ዝነበረት ዝተገልጸት ናይ ውግእ መርከብ ኢራን ንኻልእ መርከብ እታ ሃገር ብሚሳይል ብምህራማ ሰብኣዊ ክሳራ ከም ዝሰዓበ ይግለጽ ኣሎ። በቲ ብ10 ጉንበት ኣብ ከባቢ መጻብቦ ሆርሙዝ ዘጋጠመ ክስተት ብውሕዱ 19 ባሕረኛታት ከም እተቐትሉን 15 ከም ዝቖሰሉን ዝሓበሩ ሰብ መዚ ኢራን ንምጽራዩ መርመራ ይካየድ ከም ዘሎ ኣረዲኦም። እቲ ፍጻሜ ኣብቲ ዞባ ተፈጢሩ ምስ ዘሎ ወተሃደራዊ ቅልውላው ምትሕሓዝ እንተሃልይዎ ነቲ ኩነታት ከኽርሮ ከም ዝኽእል ተንተንቲ ይእምቱ። ፕረዚደንት ዶናልድ ትራምፕ መራኽብ ውግእ ኢራን ኣብ ልዕሊ መራኽብ ሃገሩ ተኹታኺ ስጉምቲ ምስ ዝወስዳ መጥቃዕቲ ክካየደለን ኣቐዲሙ ትእዛዝ ኣመሓላሊፉ ምንባሩ ኣይርሳዕን። ኢራን ዝሓለፈ ዓመት ኣብ ከባቢ መጻብቦ ሆርሙዝ ሰብ ኣልቦ ነፋሪት ኣሜሪካ ወቒዓ ድሕሪ ምውዳቓ ምስ ኣሜሪካ ዝጸንሓ ዘይምቅዳው መሊሱ ከም ዝኸረረ ይዝከር። ጸጥታዊ ዘይምርግጋእ ወሽመጥ ዓረብ ብሓፈሻ መጻብቦ ሆርሙዝ ድማ ብፍላይ ናብ ወተሃደራዊ ረጽሚ ከየምርሕ ተንተንቲ ስግኣቶም ክገልጹ ጸኒሖም እዮም። ብ10 ጉንበት ኣብ ማሊ ንዓቃብ ሰላም ሰራዊት ሕቡራት ሃገራት ዒላማ ዝገበረ ሽበራዊ መጥቃዕቲ ቦምብ ተኻይዱ። በቲ ፍጻሜ ዛጊት ዜጋታት ጫድ ዝኾኑ ሰለስተ ኣባላት እቲ ዓቃብ ሰላም ሰራዊት ክቕተሉ እንከለዉ፣ ኣርባዕተ ድማ ብኸቢድ ቆሲሎም። ነቲ መጥቃዕቲ ዝኾነነ ሕቡራት ሃገራት ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ኣንጻር ሽበራውያን ዝቐንዐ ስርሒታት ከሐይል ጸዊዑ። ኣብ ማሊ ሽበራውያን ንምድምሳስ ኣስታት 13,000 ዓቃብ ሰላም ሰራዊት ሕቡራት ሃገራት እኳ እንተለዉ፣ ኣብቲ ዞባ ንዘሎ ጸጥታዊ ወጥሪ ኣብ ምህዳእ ዛጊት ዝጥቀስ ኣበርክቶ ከም ዘይገበሩ ጸብጻባት ይሕብሩ። ብኣንጻሩ፣ ኣብ ልዕሊ እቶም ብዝካየድ ተደጋጋሚ መጥቃዕትታት ሰብኣውን ንዋታውን ክሳራታት ከም ዝወርዶም ናይ ቀረባ ተዓዘብቲ ይገልጹ። ጸጥታዊ ዘይምርግጋእ ማሊ ብፍላይ ድሕሪ 2012 እናኸረረ ይመጽእ ከም ዘሎ ምስቲ ዞባ ቅርበት ዘለዎም ወገናት ይምስክሩ። ናይ መወዳእታ ዜና። ኣብ ደቡባዊ ሸነኽ ካሜሩን ብዝተኻየደ መጥቃዕቲ ከንቲባ ከተማ ማንፈ ዝርከቦም ብውሕዱ ሰለስተ ሰባት ከም እተቐትሉን ሓያሎ ካልኦት ከም ዝቖሰሉን ተቓሊሑ። በቲ መጥቃዕቲ ኣብ ልዕሊ ነቲ ከንቲባ ኣሳፊራ ትጓዓዝ ዝነበረት መኪናን ንዕኡ ዓጂቡ ዝነበረ ቃፍላይን ናይ ድብያ መጥቃዕቲ ብምክያድ ከም እተፈጸመ ዝሓበሩ ሰብ መዚ ጸጥታ ካሜሩን ፈጸምቱ ንምህዳን ወተሃደራዊ ወፍሪ ይካየድ ከም ዘሎ ኣፍሊጦም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ በቶም ተጓኒና ኣብ ዝብሉ ዞባታት ተዛረብቲ ቋንቋ እንግሊዝ ዝንቀሳቐሱ ዕጡቓት ዝተኻየደ ምዃኑ እዮም ሰብመዚ ጸጥታ ካሜሩን ሓቢሮም ዘለዉ። ሓደ ሕምሲት ካብ ጠቕላላ ብዝሒ ህዝቢ ካሜሩን ከም ዝሽፍኑ ዝግለጹ ተዛረብቲ ቋንቋ እንግሊዝ ኣብቲ ንሶም ዝነብሩሉ ዞባታት ስርዓተ ትምህርትን ፍትሓዊ ኣገልግሎትን ብቋንቋ እንግሊዝ ክተኣታቶ፣ መንግስቲ ድማ ዝገብሮ ወፍሪ ከዕብን ናይ ሽቕለት ዕድላት ክፈጥርን ካብ 2016 ጻውዒት ከቕርቡ ምጽንሖም ዝሕብሩ ጸብጻባት፣ ኣብዚ እዋን ኣብቲ ዞባታት ሓያሎ ዕጡቓት ሓይልታት ተመስሪተን ኣብ ልዕሊ ዕላማታት መንግስቲ ሓደጋ ከም ዘውርዳ የነጽሩ። ኣብ መንጎ ሓይልታት ጸጥታን እቶም ዕጡቓት ሓይልታትን ብዝተኻየደ ግጭት ድማ ልዕሊ 3,000 ሰባት ከም እተቐትሉ፣ ልዕሊ 700,000 ድማ ካብ ቤት ንብረቶም ተመዛቢሎምን ናብ ጎረባብቲ ሃገራት ተሰዲዶምን ከም ዝርከቡ የረድኡ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም የመስግን። ብሩኽ መዓልቲ።